ፈንቅን ሓበን ወለዶታት ሎሚ 10 ለካቲት መበል 31 ዓመት ሓርነት ምጽዋዕ እዩ እዚ ናይዚ ዕዙዝ ፍጻመ እዚ ድማ ፈንቅል ንወለዶታት ኣብ ትሕቲ ዝብል ቴማ ቅጥዕታት ምክልኻል ኮሮና ቫይረስ ኣብ ግምት ብዘእተወ ጸቢብ መሰናድኦ ይኽበር ኣሎ ስርሒት ፈንቅል ህዝቢ ኤርትራን መሪሕ ውድቡ ህዝባዊ ግንባርን ኣብ ታሪኽ ወተሃደራዊ ግጥማት ዓለምና ሒደት መዳርክቲ ጥራይ ዝርከቦ ብመሬትን ባሕርን እጹበ ድንቂ ቅያ ዝፈጸመሉ ሓደ ካብ ዓበይቲ ስርሒታት ሓርነታዊ ቃልስና እዩ እዚ ብወተሃደራዊ ስልቱ ብበርቃዊ ቅልጣፉን ስፍሓቱን ኣገራሚ ናይ መወዳእታ ሱር መግዛእቲ ፈንቂሉ ሓርነት ኤርትራ ክውን ምዃኑ ዘግሃደ ወተሃደራዊ ስርሒት እዚ ንወለዶታት እናተዘከረ ዝነብር ዘሕብን ታሪኻዊ ፍጻመ ትውፊት እዩ ስርሒት ፈንቅል ኣብ ታሪኽና ጎሊሑ ዝጥቀስ ብርቂ ፍጻመ ይኹን እምበር ህዝቢ ኤርትራን መሪሕ ውድቡ ህዝባዊ ግንባርን ናብ ከምዚ ዓይነቱ ፈንቃሊ መጥቃዕታት ክሰጋገሩ ንዓመታት ዘሰላሰልዎ ወተሃደራውን ፖለቲካውን ስራሕ እቲ ዝነውሐን ዝበርትዐን ሓያል ስራሕን ብልሕን ጽንዓትን ትዕግስትን ዝሓትት እዩ ነይሩ ብሓጺሩ ስርሒት ፈንቅል ድምር ውፅኢት ናይቲ ህዝባዊ ግንባር ዘይተቆጠበ ደገፍ ርእሲ ሓያላን ንዝነበሮ መግዛእታዊ ሓይሊ ኣብ ዝተናውሐን ጸማድን ኩናት ሸሚሙ ንምስዓር ዝተኸተሎ ውሕሉል እስትራቴጂ ኮይኑ ናይ ህዝቢ ኤርትራ ሓድነት ሞራል ተጻዋርነት ትግሃት ስነ ምግባርን ጽኑዕ ዲስፕሊንን ድማ ቀንዲ መሰረት ናይ ዓወት እዩ ህዝባዊ ግንባር ኣብ ወተሃደራዊ መዳይ ዝተኸተሎ እስትራቴጂ ብሓደ ወገን ኣብ ኣኽራናት ናቕፋ ሰሜናዊ ምብራቕ ሳሕልን ባርካን ደሊሉ ብምዕዳድ ደጀኑ ሒሱ መጠነ ሰፊሕ ወራራት እናመከተ በቲ ካልእ መዳይ ኣብ ኩሉ ከባቢታት ሃገር ብደባይን ተንቀሳቓስን ውግኣት እስትንፋስ ዝህብ ስልታዊ መጥቃዕታት ምክያድ ማዕረ ማዕሪኡ ድማ ብመትከል ርእሰ ምርኮሳ ማሕበራዊ ጸገማት ህዝቢ ዘቃልል መደባት ምትግባርን ኩልንትናዊ ዓቕምታት ሰውራ ምድልዳልን ነይሩ ኣብ ርእሲ እዚ ህዝብታት ኢትዮጵያ በብሸነኾም አንጻር ጭቆና ዘለዓዓለዎ ቃልሲ ብንዋትን ምኽርን እናደገፈ ኣብ ወሰንቲ ግጥማት ሰቡን ኣጽዋሩን ኣብ ጎድኖም ብምስላፍ ንሓይሊ ጸላኢ ናብ ብዙሕ ግንባራት ምጉዝዛይን ማእዝኑ ምጥፋእን ኣካል ናይቲ ዕውት ወተሃደራዊ እስትራቴጂ እዩ ነይሩ ኣብ ፖለቲካዊ መዳይ ህዝባዊ ግንባር ህዝቢ ዓለም ብሓፈሻ እቲ ኩናት ብቐረባ ዝጸልዎ ህዝቢ ኢትዮጵያ ከዓ ብፍላይ ፍትሓውነት ቃልሲ ህዝቢ ኤርትራ ክግንዘቡ ዓቲቡ ዝሰርሓሉ ዝነበረ እዩ ከምቶም ወግዓውያን መንግስታት ኣብ ዝኾነ ዓለማዊ ውዕላትን ስምምዓትን ከይፈረመ ኣብ ውግእ ንዝማርኾም ወተሃደራት ብሰብኣዊ ክንክን ሒዙ ምሂሩን አንቂሑን እናፋነወ ነቶም ኣብ ኢትዮጵያ ለውጢ ንምምጻእ ዝቃለሱ ዝነበሩ ወገናት ብዘለዎ ዓቕሚ እናሓብሓበ ምስ ህዝቢ ኢትዮጵያ ሰላምን ምሕዝነትን ንምፍጣር ዘካይሮ ጻዕሪ ቀሊል ኣይነበረን ካብኡ ሓሊፉ ተቃወምቲ ሓይልታት ኢትዮጵያ ኣብ ኣፈታትሓ ጉዳያቶም ቁኑዕን ስነ ፍልጠታውን ማእዝን ክኽተሉ ሓቢሮም ንማዕርነታዊ ሓድነት ሃገር ክሰርሑ ምስናይ ብዙሕ ዘይቁርዒ ኣካይዳ ዝከኣሎ ጎስጊስ እዩ ዕላማ ናይዚ ፖለቲካዊ ስራሕ እዚ ብቐንዱ ድሕሪ ናጽነት ኤርትራ ውሑስ ሰላምን ሓድሕድ ምትሕብባርን ዝሰፈኖ ዞባዊ ኩነትን ሓድሽ ናይ ታሪኽ ምዕራፍን ምፍጣር እዩ ነይሩ ኣብቲ ብማዕለያ ዘይብሉ ቅያታት ዝተመልአ ታሪኽ ሓርነታዊ ቃልስና ደሚቖም ዝዝከሩ ከም ስርሒት ፈንቅል ዝኣመሰሉ ፍሉያት ቅያታት እምበኣር ንስለ ሓበን ጥራይ ንዝክሮም ዕለታት ዘይኮኑ ዝነደቕናዮ ዘኹርዕ ሃገራዊ ታሪኽ ብምዕቃብ ሃገራዊ ራእይናን ዕላማናን ይኹን ንዓወት ዘብቅዓና ክብርታት ወትሩ ኣብ ቦትኡ ምህላው ንምርግጋጽ ቃልና እንሕድሰሎም ኣጋጣሚታት እዮም ቃል ምሕዳስ ጥራይ ዘይኮነ በብግዚኡ ዝረኣዩ ድኻማትን ጸገማትን እናቐረፍካ ማእዝን ምስትኽኻልን ኣድማዓነት ክምባልን ሕድርና እዩ ከመይሲ ዝሕብን ሃገራዊ ታሪኽ ነባርነቱ ዝረጋገጽ ንዕኡ ዝሃነጸ ጅግንነት ባህልን ክብርታትን እናተዋረደ ሰም ዝቕጽል ልዕሊ ኩሉ ድማ እቲ ደራኺ ሃገራዊ ራእይን ዕላማን ሸትኡ ምስ ዝወቅዕዩ እዚ ዝሕብን ባህልን ክብርታት እዚ ሕጂ እውን ኣብ ቦትኡ ምህላው ምስክሩ ቃላት ዘይኮነ ኣብ ባይታ እንሪኦ ሓቂ እዩ ባህሊ ህዝባዊ ግንባር ድማ ኪንዮ ቃላት ብተግባር ምድማዕን ምዕዋትን እዩ ራእይን ዕላማን ሰማዕታት ፈንቅል ኮነ ኩሎም ስዋኣት ሓርነትና እዮም ሓርነት ብሓርነቱ ኩልንትናዊ ሙሉእን ውሕስን ሓርነት ሃገራዊ ናጽነት ሓደ ካብ ምዕራፋት ሃገራዊ ራእይናን ዕላማናን እምበር ናይ መወዳእታ ሸቶና ኣይነበረን እቲ ዝበርኸ ዕላማናን መንፈሳውን ነገራውን ጠለብ ዜጋታት ብምልኣት ዘረጋግጽ ምዕሩይን ፍትሓውን ፖለቲካዊ ቁጠባዊ ባህላውን ማሕበራውን ዕቤት ብዘላቕነት ዘውሕስ ምቹእ ዘቤታዊን ዞባውን ባይታ ምፍጣር እዩ እዚ ባህጊ እዚ ሎሚ እውን ከም ትማሊ ብስራሕ ዝሰምር
ስለዚ ድማ እዩ ጻዕርና ካብ ምንጪ ዝሕብን ታሪኽና ጽንዓት እናሰነቕነ ክሳብ መወዳእታ እምነ ማይል ዘልሓጥ ከይበለ ዝቕጽል ክብርን መጎስን ነቶም ዝሕብን ሃገራዊ ታሪኽ ዘጓናጸፉና ጀጋኑ ኣሕዋትናን ወለድናን ዘለኣለማዊ ዝኽርን ሰማዕታት ፈንቅልን ኩሎም ስዋኣትናን ፈንቅል ሓበን ወለዶታት